ፊክስ። ድሪም ፊክስ ብዘይ ዝኾነ ሓገዝ ናይ መሻጢት ኣብ ገዛኽን ኮንክን ጸጉርኽን ባዕልኽን ከተጸብቓ ትደልያ ዶ? ጸጉርኻ ከይተቖራረጸ ድሪም ፊክስ ከምቲ ትደልዮ ጌርካ ክትምሽጠሉ ዘኽእል ኣብ ብዙሓት ደቂ ኣንስትዮ ተፈቲኑ ውጽኢት ዝተረኽቦ ድሪም ፊክስ ዝኾነ ጉድኣት ዘይብሉ ድሪም ፊክስ ከም ዘሎ ትፈልጣ ዶ? ነዛ ትርእያ ዘለኽን ንብረት ኣብ ድኳናት ኣፍሮ ሾፕ ወይ ትካላት ጂቲ ወርልድ ክትረኽባኣ ትኽእላ ኢኽን። ኣብ ጽቡቕ መጽያ። ኢድከ ፈንጂ ረኺበያ እዛ ምሳሕ። ጥዕና ቢሮ። ዋይ፣ ዋይ። እንታ እዚ ኸ ደኣ እንታይ ክገብር መጺኡ? ኣደናሳእካ ባዘን ገንዘብ ተረኺብካስ? ንስኻ ሎማዓንቲ ንዓና ብስኻ ከይትሕስብ ንዓ። ዋይ፣ መጽኔ። ደሞዝ ካራ ሒዝካ እናመጻኻያሲ የጻውተኒ እዩ ዘሎ ኢላስ ጠጠው ዶ ትብል? ምስ ሄሮ ሓፍተይ ከ ተላሊኹም ጽቡቕ ጌርኩም ኣዕሊልኩም ዲኹም? እወ፣ እወ። ከምዚ ከማኻ ብዙሕ ተዕልል ኣይኮነትን። ጸላኢና ባዕድ። ዋ፣ በሬ ሓወይ፣ ከም ገንዘብ ብገንዘብ እንድዩ ስምምዕና። ግን ከኣ ግን ኣይትበል ኣንታ ወዲ። እዮብ ዓርከይ እሞ ከመይ ረኺብክዮ? ርግጸኛ እየ ፈተኹን ከም ዘይትብልኒ። ከመይ ረኺብክዮ? እንታይ? እንድዒ። ዋ። እንታይ ኢኻ እንድዒ ኢልካ ዘረባ? ምግቢ ዶ ኣቕርበልካ? ጠሚኻ ኣይትህሉ። ኣይጠመኹን ኣይበልዕን እየ ጸጊበ እየ። እሞ ቡን ገብር? መዕለሊ ኾነና። ኣቲ ጓል፣ ኣይበልዕ ኣይሰቲ፣ ዝተረፈ ዕላል ኣለኪ ድዩ? ዋ፣ ናይ ምንታይ ተረፍ? ከተዛርብኒ ዲኺ ደሊኺ? ፍቕርኺ፣ ዕላልኪ፣ ፍሽኽታኺ፣ ሓልዮትኪ ንኻልእ እንዶ ኣይኮንክን ሂብክዮ ዘለኺ። መልስለይ ስቕ ኣይትበሊ። እንታይ ኢለ እሞ ክምልሰልካ? እንታይ ክገብር እዩ እዚ ወዲ 10 ግዜ ናብዚ ገዛ ዝመጽእ ዘሎ? መን ወዲ? ዋ፣ ኣቲ ጓል ንሕቶ ብሕቶ ኣይትመልስለይ። እንታይ ክገብር እዩ 10 ግዜ ናብዚ ገዛ ዝመጽእ ዘሎ እብለኪ ኣለኹ። ዓክረቡ ሓወይ ምሽ ኢለካ ነይረ። ጋሻ ኮይነ ክመላለስ ከኣ ተራ ነገር እዩ። ኦኬ። ካልእ ከ ዝተቐየረ ነገር የለን? የለን። ብሕጂ ኩሉ ግን ተኽእሎታት ከይሃለወ ይተርፍ። እንታይ? እንታይ ኢልኪ እስከ ድገምለይ? ያፌት! ዋ፣ ያፌት! ጠልጠል ኣቢልክያ ስመይ? ዘንጢልክኒ? ብራቮ! ካልእ ከ ኣለኪ ድዩ? ኣለኒ እወ፣ ኣለኒ መሊኡ። እንታይ? ቀጽሊ። ያፌት፣ ተፍቅረኒ ዶ? ኣፍቅረኪ እወ። ሓሳዊ ኾንካ። ኣይተፍቅረንን ኢኻ። ፍጹም ኣይተፍቅረንን ኢኻ። ንመን ከም ተፍቅር ክነግረካ? ንገንዘበይ። ንገንዘበይን እቲ ካባይ ትረብሖ ረብሓታትን ንዕኦም ኢኻ ተፍቅር። ንዓይ ፍጹም ኣይተፍቅረንን ኢኻ። ሜሉ ትጋገዪ ኣለኺ፣ ኣቲ ትጋገዪ ኣለኺ። ኣቲ ኣነ እኮ ወዲ መሓሪ እየ። እወ ወዲ መሓሪ። ኣነ እዚአ ኢልካ ትንየተሉ ነገር ዘይብልካ። እሞ የፍቅረኪ እንድየ። ብቓል ዘይኮነስ ብስምዒት ብልቢ እንድየ ዘፍቅረኪ። ሕራይ እስከ ንፍቕርና ኢልካ ዝገበርካዮ ሓለፋታት እስከ ዘርዝረለይ። ክዝርዝረለይ ይትረፍ፣ ነዛ ሓንቲ ቃል የፍቅረኪ እየ ትብል ቃል ንኸተውፅእ ከማን ዓቕሚ ዝበሃል የብልካን። ሜሉ፣ የፍቅረኪ እየ። ካብ ልቢ የፍቅረኪ እየ። በቃ ግደፈኒ፣ ግደፈኒ ያፌት። ሜሊ። በጃኻ ንዓ ውፀለይ፣ በይነይ ክኸውን ደሊ ኣለኹ። በጃኻ ንዓ ውፀለይ። ክድውለልኪ። ከምዚ ዓይነት ኣካይዳ ፍጹም ኣይከዋጸንን እዩ። ጠባይ ሄራን ሓፍተይ እንዳፈለጥኩ ብኸምዚ ክትታለል ወይ እውን ክትዕሾ ፍጹም ኣይትኽእልን እያ። ፍጹም። ኣካይዳይ ካብ ሎሚ ጽቡቕ ጌረ ከመሓይሾ ኣጸቢቐ። ሄራ። ውይ፣ ኣሮን ሓወይ፣ በጃኻ ኢለካ ዕረፍቲ ደሊ ኣለኹ ኣነ። ርእሰይ ዕረፍቲ ደሊ ኣሎ። ገና ከይትዛረብ? ካብ ጉዳይ መርዓ ወጻኢ ክትዛረበኒ ኢለ ኣይጽበን እየ። ስለዚ ተደጋጋሚ ድኻም ከይከውን ኢለ እየ። ኣነ ንኸይደክም ዋላ? ክልቴና። ንስኻ ክትዛረብ ኣነ ክሰምዕ። ሄራን ሓፍተይ፣ እንታይ ኮንኪ ደኣ ሰንቢድኪ? ናይ ብሓቂ ዲኻ ኣሮን ንዓይ ሄራን ሓፍተይ ኢልካ ጸዊዕካኒ? ሓፍተይ እንዲኺ እሞ። ሄራ ሓፍተይ፣ ብልክዕ ኣብ ልዕሌኺ ኣመና ጌጋ ገይረ። ኣነ ግን ተደጋጋሚ ሕግዘኪ ዘለኹ ጥራይ ኮይኑ ይስምዓኒ ነይሩ። ካብኡ ወጻኢ ንሓፍተይ ክብድል ወይ ከኣ ንሓፍተይ ክጭኩን ኢለ ሓሲበ ኣይፈልጥን እየ። እንድሕር ንስኺ ብጌጋ ትሓስብዮ ኮንኪ፣ ካብ ድሕሪ ሕጂ ከም ምርጫኺ ክትከዲ ፈቒደልኪ ኣለኹ። ኣሮን ሓወይ፣ ናይ ብልብኻ ዲኻ? ካብ ድሕሪ ሕጂ ብምርጫይ ክኸይድ እየ? ውይ፣ ኣሮን ሓወይ፣ ቴንክ ዩ። ኣሮን ሓወይ፣ ንእሽተይ ከለኹ ብጣዕሚ ኢኻ ትፈትወንን ተሕንቅቐንን ኔርካ። ሄሩ ሓፍተይ፣ ሕጂ እውን ይፈትወክን ክሓንቅቐክን እየ። ሓንቲ ነገር ጥራይ ክትተሓጋገዝኒ ቃል እተውለይ። እንታይ እዩ? እዮብ ዓርከይ ኣብ ከቢድ ጭንቀት እዩ ዘሎ። ከም ሓውኺ ቀሪብኪ ክትሕግዝዮ እደሊ እየ። ካብኡ ወጻኢ ዋላ ሓንቲ ይብለክን እየ። ቃል። ኤሂ፣ እንታይ ኮይኑ? እንድዒ፣ ገለ ክዛረበሉ ዘይደሊ ናይ ገዛ ዓቢ ጭንቀት ኣሎ። ጸገሙ ንዓኻ እንድሕር ደየካፈለ ከመይ ገይሩ ንዓይ ክነግረኒ ኢልካ ትሓስብ? ኖ ሄሩ ሓፍተይ፣ ጉዳዩ ምሳኺ ክዘራረበሉ ደልየ ኣይኮንኩን። ግን ምስኡ ወጺኺ ሻሂ ገለ ክትሰትዪ ደስ እብለኒ። ክሳብ ካብዚ ዓዲ ዝኸይድ ከኣ ኣነን ንስኽን ኣለይ መለይ ንበሎ። ብዓቕምና ንስኺ ገዝኡ ኬድኪ ክትተሓጋገዝዮ ደልየ። ማለት ካብ ኣነ በይነይስ ክልቴና ኮይንና ጸግዒ ንኹኖ። ካብዚ ዓዲ ክሳብ ዝኸይድ ኢለ እየ። ንዓኺ ኸኣ ካብ ዝቐነኽዮ ለውጢ ኾነኪ። ደሓን ክሓስበሉ እየ። ሕራይ ጽቡቕ። ንስለ ኩሉ ነገር እቲ ብፍላጥ ይኹን ብዘይፍላጥ ዝበደልኩኺ ካብ ልብኺ ይቕረ ግበርለይ ሄሩ ሓፍተይ። ይቕረ ኹንካ ኣሮን ሓወይ። እሞ በቃ ኣነ ክገድፈኪ እየ። ንስኺ ንባብ ቀጽሊ። ሓደ ሰብ ዝርከብ ኣለኒ፣ ንዑ ረኸብ ኣቢለ ክምለስ እየ። ብሩኽ ምሸት። እሺ ሕራይ፣ ብሩኽ ምሸት። ቻው ሄሩ ሓፍተይ። እዮብ። እዮብ ሓወይ፣ እንታይ ንክብለካ ደልየ? እቲ ንስኺ ትብልን ዝሓሰብኪ ባዕለይ ዘይነግረኪ። እንታይ? ንስኺ መሓዛ ሶልያና ኢኺ። ፍቕርና ናብ ቀደሙ ክምለስ ትጽዕሪ ኣለኺ። ብዘይ ናታ ኣፍልጦ ናይ በይንኺ ድላይ ምዃኑ ኸኣ ኣጸቢቐ እፈልጥ። ብኸመይ ፈሊጥካ? ኣብዚ ሰዓት ብኸመይ ፈሊጠ ዘይኮነ ዘገድስ፣ ኣነ ከመይ ገይረ ናብቲ ጉዳይ ይጎይ ጥራይ ዝሓስብ ዘሎ። ጉዳይካ? ናትካን ናይ ሶልን ጉዳይ ማለት ድዩ? ኣይኮነን። ናይ በይነይ ጉዳይ ኣለኒ። ንዑ ከመይ ገይረ የሳልጦ ጥራይ ዝሓስብ ዘሎ። ዋ፣ እሞ እቲ ጉዳይ መርዓኸ? ማክዳ፣ ካብኡ ዝዓቢ ጉዳይ ሒዘ እኮ እየ ዝብለኪ ዘለኹ። ንስኻ ተዘይደኸምኪ ይሕሸኪ። ሓራይ በል ደሓን። ኣብዚ ጉዳይ ትብሎ ዘለኻ ግን ክሕግዘካ ፍቓደኛ ዲኻ? ኣይኮንኩን። ኦኬ። እሞ ኣነ ክገድፈኪ። ብሩኽ መዓልቲ። ከመይ ኢሉ ግን ክፈልጥ ክኢሉ? መን ክነግሮ ክእል? ካልእ ጉዳይ እንታይ ዓይነት ጉዳይ ኣለዎ ማለት እዩ? ሕጂ እውን ስቕ ክብል የብለይን። ኣታ ፊናስ ሓወይ። ፊናስ ሓወይ ከዓ ትብለኒ? ኣይትሓፍሪ ዲኺ? እንታይ ኢለ ግብዚ ሓዲርኪ? እዋ፣ ፊናስ እንታይ እዩ? ብሓሳብ ሓዲርና ማለት ድዩ? ሓዲርና ወቲ። ኣታ ኣምላኽ ኣቦይ ሓሶት ይባበል እዩ ዝርኢ ዘሎ። ክኸውን እዚ? ፈሊጥኪ ዲኺ ዝገበርኪ ነገር ኣይኮነን እዚ። ቁሩብ ሕልና ብልክኒ ትስኺ። እንታይ መዓት እዩ ወዲ? ከመይ ኢሉ ግን ከምኡ ክኸውን ይኽእል? እዚ እኮ ብፍጹም ክኸውን ዘይብሉ ነገር እኮ እዩ። መን ኢኻ እቶ? እንታይ ተገበርና እዩ ዝሓይሽ? እንድዒ፣ እንታይ ተገበርና እዩ እሞ ዝሓይሽ? ዋላ ሓንቲ በቃ፣ እንድዒ ከመይ ከመይ ከም ዝገብር ዋላ ንዓይ ምርዳእ ኣብዩኒ ዘሎ። እንታይ ተገበርና እዩ ዝሓይሽ ዝበልኩስ ተገምጢልኪ ንዓይ ትሓትኒ ኣለኺ? ኣነ እሞ ዝብሎን ዝገብሮን ስለ ዝጠፍኣኒ እኮ እየ ተገምጢለ ዝሓተኪ ዘለኹ። ርእሰይ ይኹን ኣእምሮይ እኮ ምሳይ ዘሎ ኮይኑ ይስምዓኒ እዩ ዘሎ ንዓይ። ዋ፣ ፊናስ፣ ተረጋጊእና መፍትሒ ነምጽእ። ተጨኒቕናን ተባሳጭናን ነምጽኦ ነገር ዋላ ሓንቲ የለን። ደሓር ከኣ ብወዝቢ እምበር ክልቴና ሓሲብናዮ ዝገበርናዮ ነገር ከኣ ኣይኮነን። ስኒት፣ ኩሉ ሓሳባተይ፣ ሕልመይ፣ ፍቕረይ፣ ስምዒተይ ብምሉእ እኮ እዩ ብሓንቲ መዓልቲ ሃደሸሽ ኢሉ። እምበር ዶ ርዳእኪ ኣሎ ይቕሩብ? ፊናስ፣ ተስፋ እባ ኣይትቑረጽ። ኣነ ኸኣ ካብ ቀደም ንላዕሊ ዝበልካኒ ክእዘዘካ ኸኣ ድልውቲ እየ። ሕጂ ክንገብራ ንኽእል ሓንቲ ኣማራጺ ጥራሕ እያ ዘላትና። ሕራይ እንታይ እዩ? እዚ ብምሉእ ኣነ ንስኽን ዝገበርናዮ ብፍጹም ከም ዘይነበረን ከም ዘይሓሰብናዮን ኮይኑ ንዘለኣለም ኣብ ውሽጥና ተዓቒሩ ክነብር ጥራይ እዩ ዘለዎ። ዋ፣ ክሳብ መዓስ ኢና እሞ ምስጢር ጌርና ክንሕዞ እታ ፊናሰይ? ክሳብ መዓስ? ክሳብ ሄራነይ ፍቕሪ ውሽጢ ኣጥዕዩ ዝርዳእ። ፊናሰይ፣ ምስጢር ክልተ ትሕቲ ምድሪ፣ ምስጢር ሰለስተ ከኣ ልዕሊ ምድሪ እኳ እዩ ተባሂሉ። ስኒት፣ ትሕቲ ምድሪ ይኹን ልዕሊ ጠፈር፣ ብምንም ተኣምር እዚ ናተይ ናትክን ዝገበርናዮ ጉዳይ ሄራን ብፍጹም ክትፈልጥ የብላን። ሕራይ፣ ዓርኪ ኣሮን ግን እኮ ርእዩና እዩ። ንኣሮን ተነጊርዎ እኮ፣ ኣሮን ከመይ ኢሉ ሓፍቱ ንክትወስድ ኢሉ ከፍቅደልካ ኢልካ ትጽበ? ኩሉ ውሽጥና ጌርና ድሌታቱ እንተ ደኣ መሊእናሉ፣ ብዛዕባ እዚ ነገር እዚ ብፍጹም ክዛረብ ኣይክእልን። ሕራይ፣ ግን እኮ ቅድሚ ሕጂ ንዕኡ ከነጋብዝ ክንብል ኢና። ዝብለኪ ዘለኹ ጥራይ ግበሪ። በቃ ሕራይ። ኡፍ። ሰላም። ኣብዛ ቪድዮ ብዛዕባ ማጂክ ፓስ ኣርጋን ዘይቲ እየ ከላለየኩም። ማጂክ ፓስ ኣርጋን ዘይቲ ካብ ሞሮኮ ዝፈሪ ኮይኑ፣ ንጸጉርና ድማ ብዙሕ ጥቕምታት ይህቦ። ንኣብነት፣ ሰራውር ናይ ጸጉርና የሐይለልና፣ ንጸጉርና ከይረግፍ ይሕግዞ፣ ብሰለስተ ዕጽፊ ጸጉርና ክነውሕ ድማ ይሕግዘና። እዛ ዘይቲ እዚኣ ብዙሕ ጥቕምታት እዩ ዘለዋ። ምስ ዝኾነ ዓይነት ጸጉሪ ድማ ትኸይድ። ኣብ ገዛኹም ኮይንኩም ብኢንተርነት ብዘይ ዝኾነ ጸገም ክትእዝዙ ትኽእሉ ኢኹም። ንዝያዳ ሓበሬታን ሓገዝን ብትግርኛ ክትእዝዙ ምስ ትደልዩ፣ ኣብዛ ጽሒፍናልኩም ዘለና ቴሌፎን ደውሉ። ወይ ድማ ኣብዚ ተጠቒሱ ዘሎ ድኳናት እናኸድኩም ክትገዝኡ ትኽእሉ ኢኹም። ሓሳዊ ኾንካ፣ ኣይተፍቅረንን ኢኻ። ፍጹም ኣይተፍቅረንን ኢኻ። ንመን ከም ተፍቅር ክነግረካ? ንገንዘበይ። ንገንዘበይን እቲ ካባይ ትረብሖ ረብሓታትን ንዕኦም ኢኻ ተፍቅር። ንዓይ ፍጹም ኣይተፍቅረንን ኢኻ። ይፍቅራ ድየ? ይፍቅራ እየ በቃ። ዜና ማዕከን ናትኪ ፍቕረይ ብወረ ሰሚዐ፣ ናይ መንፈሰይ ጣኦት እያ ኢለ ተመኪሐ። እንታ ወዲ መዓር፣ ደሓን ዲኻ? ደሓን እየ ሰኣሚ። እንታይ ፈሊጠልካ? ብትሱእ ብትሱእ ካብ ከይኻ ተተርፍ ደላ። እንድዒ ያኽ። ኢና ዓላ ዱንያ። ኦ፣ ግደፍ። ሕጂስ ከኣ ምስ ኣዱንያ? ምስ ሰብ ዳዕዋ ሓሊፍካስ ምስ ኣዱንያ ኸኣ ትባኣስ ዘሊኻ? ከሊና እስከ ሰዓር ወጃ ዓራስ ኣይትኹነና። ኣምጸልና እስከ ከይዳ ኣሎ ድዩ? እንታይ እያ ከምጸልካ? ካስል ዋላ? ኣታ ኣምጻልና እስከ ዋላ መርዚ ሓዊስካ ሓደ ኣፊቱ ጋሕ ንብል ያኽ ነዕርፍ። ባእ። ዋእ፣ ጋሕ ክትብል? ጋሕ ብል ወንታ ሰዓሪኖ ዓርከይ። ዋእ፣ ዋእ። እዚ ኩሉ ደብተር መሊኡ ዘሎ ለቃሕካ ከ ደኣ መን ክኸፍለኒ? በቃ ናተይ ሙማት ወላ ሓደ ኣይኮነን ንዓኻ። ኣታ ከመይ ዓይነት ሰብ ኢኻ እስኻ ወዲ ቀቢሕ? እስኻ ደኣ ብድላይካ እንዲኻ ትኸይድ ዘለኻ። ብዘይ ድላዩ ምሳኻ ዝኸይድ ዘሎ ገንዘበይ እዩ ዘሕዝነኒ እምበር። በቃ ንዓ ጥራይ ዓጀውጀው ሃተፍተፍ ኣይትበለለይ፣ ኪድ ቢራ ኣምጻለይ ካልኣይ ይኣኽለኒ። ኣታ። ጠዋል ወዲ መሓሪኖ። እንታይ ኣምጽኦ ከ ስራሕካ ገዲፍካ ዓጀውጀው፣ ዓጀውጀው እኮ ጽላኣኒ። ጸልካ እየ ዝዓቢ። ናይ መንፈሰይ ጣኦት እያ ኢለ ተመኪሐ። ኣንታ ክዒና ኣሎ እዚ ክዳንና። ስምዓኒ እንዶ ዝዓርከይ። ዋ፣ ገለ ዓይነት ጌስት ሃውስ ረኺብካ እምበር፣ መን ደኣ ኣማጺልካ? ብጣዕሚ ጽብቕቲ ገዛ። ኦ፣ ደሓን እዩ፣ ኣይከፍእን እዩ። ዋ፣ እንታይ ኣይከፍእን እዩ ደኣ? ገለ ዓይነት ገዛ እምበር። ኣነ ምጸለይ ተትብለኒ እኮ ከምዚ ዓይነት ገዛ ኣይመምጸኹልካ። እንታይ እሞ ቅመጦ ኢለ ደይ ንግዚኡ እዩ። ደሓር ከኣ ይጸብቕ ኣይጸብቕ እኮ እዚአን ዋናታት እዩ። ኣይትጋገ። ክሳብ ዘለኻ ኸ ጽቡቕ ክትርኢ ደሊን? ክትሕሱ ተደሊኻ እወ ክትብለኒ ኢኻ። ንሱ ደኣ እወ፣ ጽቡቕ ክርኢ ዘይደሊ ዶ ኣሎ እዩ እታ ኣሮን ሓወይ? መሊኡ። ክንደይ ድያ ዘላ ሃንደበት ዘይሓሰበቶ ሃብቲ ወደቓ ምስ ወደቓ ብሓንሳብ ነቲ ጥዑም ዝበሃል ኩሉ ፍጊዕ ዝብላ። ንዕኡ ነቲ ዝነበረቶ ህንጻ ድያ ሽሻይ ገዲፋ ናብቲ ዝነበረቶ ትምለስ? እወ፣ ሰብ ደኣ እኮ ይፈላለ እዩ። ደሓር ከኣ ገለ ገለ ሰባት ምሽ ኣለዉ፣ ካብታ ዘለዋ ክውስኹ ኢሎም ዘይሓስቡ ተኾይኖም፣ ተስፋ ቆረጻት ጥራይ እዮም ክኾኑ ዝኽእሉ። ደሓር ከኣ እኮ ተስፋን መጻእን ዘለዎ ወዲ ኣዳም ከምዚ ዓይነት ኣተሓሳስባ ኣይሓስብን እዩ። ኣለዉ ዝዓርከይ፣ ኣይምሰልካ። ትብል ኣለኻ። ደሓን ይኹነልካ ዝዓርከይ። ደሓር ከኣ እኮ ክትርታዕ ኣይትፈቱን ኢኻ ንስኻ። ፈቲኺ እንዶ ንጉስ ትምረቓ እኮ እዩ ተባሂሉ፣ እ? ኣነ ሓቂ ሒዘ እየ ዝገጥም። መጋጥምቲ ይጸበቕካን እዮብ ዓርከይ፣ እ? ደሓን፣ ደሓን ንሱስ። ግዳ ሎማዓንቲ ተብተብ ኣቢለ ዘምጻኹኻ ጉዳይ ናብ ዶ ከእትወካ? እወ ሓቅኻ። ሕራይ እስከ በል። ኣሮን ሓወይ፣ ናይ ዕረፍተይ መዓልታት ከም ዝወሰኽኩሉ መቸም ቅድሚ ሕጂ ሓቢረካ ነይረ። እወ ነጊርካኒ፣ ጽቡቕ ኣለኻ። ምውሳኽስ ወሲኸሉ። ክሳብ ሕጂ ግን ወላ ሓንቲ ነገር ኣይተንቀሳቐስናን። ወዲ መሓሪ ሓወይ ከመይ ኣለኻ? ህይወት ከመይ ኣላ? ህይወት ተማም ፊናስ ዓርኪ። ሓንሳብ ንኽእሎ ሓንሳብ ዝኽእለና። እሱ ደኣ ጽቡቕ ኣላ። ብዝያዳ ድማ ተመስገን ተሓዊስካሉ ኩሉ ሰናይ ነገር ዝበሃል ኣብ ዙርያኻ እዩ ዝህሉ። ኦፍ ኮርስ፣ እሱስ ሓቅኻ። መምስ ሓሰመና ንዝክሮ ኮይና እምበር፣ ካብኡ ዝዓቢ ደኣ መን ኣለና? ሰዓረይ! ኣቤት! ኣታ ንዓባ! ጠዋሊ፣ ጠዋሊ፣ ጠዋሊ ወዲ መሓሪ። ወዲ መሓሪ ጣሽ። ወይለይ! ፊናስ፣ ሰላም ድዩ? ከመይ ደሓን ዶ ጽብቕቲ ከመይ ኣለኹም? ኣታ ታዲያ ጠፊእኩም? ኣ? ኣምላኽ ይመስገን። ደሓን ኢና ሰዓረ ሓወይ። ጽቡቕ። ኤዳ ንስኺ ኸ ደኣ እንታይ ደኣ ኣይትምልስን ዲኺ? ሰላም ኣይትብልን? እንታይ ደኣ ተዓዚምኪ ደኣ? ናይ ክልቴና ኢሉ ስለ ዝበለ ኢለ እየ። ዶ እምበኣር ሰላምታ ብውክልና ጀሚርኩም። ኣንታ እንታይ ዓይነት ግዜ ኢና በጺሕና? ኣንታ እቲ ቀደምሲ ሰላምታ ንሰላምታ ካብ ማዕዶ ሰጊርካ እኮ እዩ ነይሩ ሰላምታ። ሎሚ ኸ እንካ ሰዓራ ሃቴ። ኣቤት ወዲ መሓሪ። ክትሰምዓና ኢልና ኢና ጠሪናካ። ሰለስተ ጃምቦ ምጻእ። ኖ፣ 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 ኣነ ቢራ ይሰትኒ። ዋ። ኢታ፣ ኢቶ። እንታይ ደኣ ተፈንጃሪ ቦምባ ውርደልና ከም ዝበለ ደኣ ኩላትኩም ብሓንሳብ ትብርግቡ። ዘይበልካ ግን ኣታ ሰዓረ። ኣነ ስራሕ ክኣቱ እየ። ዝኾነ ኣልኮላዊ መስተ ሰትየ ስራሕ ክኣቱ ኸኣ ንዓይ ይኹን ዋላ ነቲ ባህሪ ናይ ስራሕ ጽቡቕ ኣይኮነን። ካልእ ግን ድላይኩም ክትሰትዩ ትኽእሉ ኢኹም። ወላ ኣነ እውን ስራሕ ስለ ዝኾንኩ እየ። ስራሕና ኸኣ ተመሳሳሊ እዩ። እዋ ሓቆም እዮም ሰዓሪኖም። እሞ እንታይ ኢኹም ትሰትዩ? ኮካ፣ ፋንታ፣ ዝኾነ ለስላሳ ውሰዱ እምበር። ኣነ ፋንታ ክሰቲ እየ። ሰዓረ ሓወይ ክሳይ ግበር። ንዓይ ኮካ ምጻእ። ወዲ መሓሪ ቢራ ድዩ ደስ ዝበለካ እኮ ሕሳብ ካባይ። ጠዋሊ፣ ጠዋሊ፣ ጠዋሊ ክቡራት ዓማዊለይ። ዋ፣ እስኹም ምስ ዑማት እግሪ መጺኹም ኣብዚኣ ደኣ እሞ፣ ዋ፣ መዓት በሽበሽ ኮይ፣ መዓት ሻሕሻሕ ኮይ። ብሩኽ መዓልቲ ጥራይ ግበሮ፣ ብሩኽ ምሸት፣ ብሩኽ ሕድሮ፣ ብሩኽ ንግሆ ከምጸልኩም እየ። ጠዋሊ ሰዓረ ዓቢ። ያ ጀማዓ። እዋ፣ ካብዚ ንላዕሊ ኣነ እልፊ ደይብለን ኣዋልድ የርእየካ ኣለኹ። ንስኻ ግን ክሳብ ሕጂ እዚኣ ፈትያ ዝበልካኒ መዓልቲ ይረኣኹን። ካብኡ ከይረሓቕና ንሄራን ሓፍተይ ኣላልየካ። ንስኻ ግን ዝኾነ ግብረ መልሲ ይሃብካን ስጋ ሕጂ። ሓቀይ ዶ ተጋግየ? ናይ ጉዳይ መርዓ ኢለ ኣይኮንኩን ኣናዊሐ ዘለኹ። ምኽንያት መናውሒ እየ ንቐታሊ ሳምሶም ሓወይ ንምርካብ እዩ። እዚ ኸኣ ትስሕቶ ይመስለኒ። እዚ እሞ ፍጹም ክስሕቶ ኣይክእልን እየ። ልዕሊኡ እንታይ ዓይነት ዕማም ኣለና ድዩ? እሞ በቃ ንጀምሮ። እዚ ኣናዊሐ ዘለኹ ግዜ ደኣ ብኾፍ እንተተወዲኡ ደኣ እሞ ኣነ ከ እንታይ ዓይንና ክብል እየ? ግዜ እባ ኣይነጥፍእ። ኦኬ፣ እሞ ባባ መልኣከ ቁጽሪ ተሌፎን ወይ ኣድራሻ መንነት ናይቲ ቀታሊ ሰዲዶምልካ ድዮም?